ሰላም ተኸታተልቲ ሃርሞኒ ሜድያ፣ ሓፀርቲ ዜናታት ሒዘልኩም መፅየ ዘለኹ ኣርሴማ ሰሎሞን እየ። ንምክትታልኩም ብኽብሪ ይዕድም። ፕሬዚደንት ፈረንሳ ኢማኑኤል ማክሮን ብሶኒ ኣብ ደቡብ እታ ሃገር እትርከብ ታሊ ሄሚታጅ ዝተባህለት ገጠር ዑደት እናገበረ ናብቶም ብድሕሪ ሓፁር ኮይኖም ዝቕበልዎ ዝነበሩ ደቂ ዓዲ ቀሪቡ ብኢዱ ሰላም ኣብ ዝብለሉ ዝነበረ እዋን ብሓደ ሰብ ዘይተጸበዮ መገዲ ኣብ ገጹ ከም ዝተጸፍዐ ተገሊጹ ክብል ማዕከን ዜና ቴተ ኣቃሊሑ። ሓለውቲ ማክሮን ተቐላጢፎም ነቲ ሰብኣይ ብምሓዝ ኣብ ትሕቲ ቀይዲ ከም ዝኣቱ ገይሮም። በዛ ኣጋጣሚ ዝሰዓበ ክልተ ሰባት ኣብ ትሕቲ ቀይዲ ምእታዎም ጸብጻባት ይሕብሩ። ክታበት ፋይዘር ኣብ ልዕሊ እቶም ክሳብ 6 ኣዋርሒ ዝዕድሚኦም ቆልዑ ክፍተን ምዃኑ እቲ ኩባንያ ጽሒፉ ክብል ማዕከን ዜና ቴተ ኣቃሊሑ። እቲ ዝካየድ ፈተነ ኣብ ፊንላንድ፣ ፖላንድ፣ ስፓኛን ኣሜሪካን ዝሰላሰል ኮይኑ 4500 ቆልዑ ኣብ ፈተነ ክሳተፉ እዮም። ክሳብ ሕጂ ክታበት ፋይዘር ኣብ ኣሜሪካን ሃገራት ኤውሮጳ ሕብረትን ንልዕሊ 12 ዓመት ተፈቒዱ ምህላው ጸብጻባት ይሕብሩ። ኣብቲ ዝካየድ ፈተነ እቶም ካብ 5 ክሳብ 11 ዓመት ዝዕድሚኦም ቆልዑ 10 ማይክሮግራም ክወሃቦም እንከሎ፣ እቶም ካብ 5 ክሳብ 6 ኣዋርሕ ዘለዉ ቆልዑ ድማ 3 ማይክሮግራም ክወሃቦም እዩ። ቆልዑ ብሕማም ኮቪድ-19 ናይ ምልካፍ ተኽእሎታቶም ትሑት እኳ እንተኾነ፣ ንምስፍሕፋሕ ሕማም ኮቪድ ግን ከም ዓቢ ረቋሒ ስለ ዝቑጸሩ ኣገዳስነት ክታበቶም ልዑል ገይርዎ ይርከብ። ድሕሪ እቲ ክካየድ ተሓሲቡ ዘሎ ፈተነ ክታበት ፋይዘር ነቶም ካብ 5 ክሳብ 11 ዓመት ዘለዉ ቆልዑ ኣብ ወርሒ መስከረም ከፍቅድ፣ ነቶም ኣብ 6 ኣዋርሕ ክሳብ 5 ዓመት ዘለዉ ቆልዑ ድማ ኣብ ወርሒ ጥቅምቲ ወይ ሕዳር ከፍቅድ እቲ ኩባንያ ተስፍኡ ገሊጹ። ኣምባሳደር እስራኤል ኣብ ኣሜሪካ ጊላን ኤርደን ምስ ሓላፊ ማዕከን ዜና ጋሪ ፕሩዊት ተራኺቡ ብዛዕባ ኣብ ወርሒ ግንቦት ዝተፈጸመ ደብዳብ ህንጻ ማዕከን ዜና ኣብ ቃዛ ኣመልኪቱ መብርሂ ከም ዝሃቦ ማዕከን ዜና ቴተ ሓቢሩ። ምኽንያት ናይቲ ደብዳብ ይብል ኤርደን፣ ግብረ ሽበራዊ ጉጅለ ሓማስ ኣብ ልዕሊ ህንጻ ዝተኸተሎም ንስርዓት ምክልኻል ነፈርትን ሚሳይላትን እስራኤል ዝርብሽን ዘጋነንን ማዕበል ይሰድድ ብምንባሩ እስራኤል ነቲ ስጉምቲ ክትወስድ ከም ዝተገደደት ገሊጹ። ኣብቲ ዝተኻየደ ርክብ ኤርደን ንማእከላይ ቤት ጽሕፈት ኣብ ምህናጽ ክትሓጋገዝ ቁሩብ ምዃኑ እኳ እንተገለጸ፣ ኣብቲ ሽዑ እዋን ዘይተኣደነ ናይ ጋዜጠኝነት ንብረት ከም ዝጠፍአን ጽቡቕ ዕድል ኮይኑ ግን ዝሃለቐ ህይወት ዘይምንባሩ ዘሕጉስ እዩ ኢሉ። ኣብቲ ዝተደብደበ ህንጻ ቤት ጽሕፈታት ናይ ከም በዓል ኣልጀዚራ ዝኣመሰላ ማዕከናት ዜና ከም ዝነበረ እቲ ጸብጻብ ሓቢሩ። እቲ ፍጻሜ ብብዙሓት ተጣበቕቲ መሰል ደቂ ሰባት ዝኾኑ ወገናት ከም ዝተኾነነን ነቲ እስራኤል ትብሎ ዘላ ምኽንያት ድማ መርትዖ ክተቕርበሉ ሓቲቶም። ባይቶ ኤውሮጳዊ ሕብረት ንሓበራዊ ናይ ክታበት ፓስፖርት ብወግዒ ከም እተቐበሉ ኣፍሊጡ ክብል ማዕከን ዜና ቴተ ኣቃሊሑ። እዚ ናይ ክታበት ፓስፖርት ኣብ እዋን ለበዳ ኣብ ውሽጢ ኤውሮጳዊ ሕብረት ንዝንቀሳቐሱ ገያሾ ዝጥቀሙሉ ኮይኑ፣ እቲ ነዚ ፓስፖርት ዝሓዘ ሰብ ክታበት ከም ዝወሰደ፣ ኣሉታዊ ውጽኢት መርመራ ኮሮና ዘለዎ ወይ ድማ ካብ ሕማም ኮቪድ ዝሓወየ ምዃኑ ዝሕብር እዩ። ናይ ክታበት ፓስፖርት ንውንነቱ ብዘይጸገም ንኽገሹ ዝሕግዝ ኮይኑ፣ ኣብቲ ዝካየድ መስርሕ ምልዓል ቀይድታት ድማ ተራ ዝጻወት ባእታ ክኸውን እዩ ክብል ባይቶ ኤውሮጳዊ ሕብረት ኣብ ዘውጽኦ ጋዜጣዊ መግለጺ ሓቢሩ። ናይ ክታበት ፓስፖርት ካብ 1 ሓምለ ኣብ ስራሕ ዝውዕል ኮይኑ፣ ናይ 12 ኣዋርሕ ዕድመ ዘለዎ ክኸውን እዩ። ሓንቲ ደቡብ ኣፍሪቃዊት ኣደ ኣብ ሓደ እዋን 10 ዕሸላት ከም እተገላገለት፣ እዚ ድማ ሓድሽ ዓለማዊ ክብረ ወሰን ክኸውን ከም ዝኽእል ማዕከን ዜና ቢቢሲ ሓቢሩ ክብል ማዕከን ዜና ቴተ ገሊጹ። ጓል 37 ዓመት ዝኾነት ጉስያመ ታማራ ሲዞለ ቅድሚ ሕጂ እውን ማንታ ቆልዑ ከም ዝተገላገለትን ተፈሊጡ ኣሎ። ኣብዚ ናይ መጨረሻ ጥንሳ ሓኪም ካልኣይ ማንታ ኣብ ከብዳ ከም ዝሓዘት ድሕሪ ብኡልትራሳውንድ ዝተገብረ መርመራ ምስ ነገሮም ሰንቢዶም ምንባሮም ትገልጽ። ይኹን እምበር ብሶኒ ምሸት ኣብ ከተማ ፕሪቶርያ ማንታ ዘይኮኑ 10 ዕሸላት ክትገላገል ከም ዝኸኣለት ማዕከን ዜና ሓቢሮም። በዓልቲ ቤተይ ሸውዓተ ኣወዳትን ሰለስተ ኣዋልድን ተገላጊላ። ብጣዕሚ ተሓጒሰ ኣለኹ። ብዙሕ ክዛረብ እውን ኣይክእልን እየ ክብል ኣቦ እቶም ዕሸላት ዝኾነ ቲቦጎ ሶቶትሲ ንማዕከን ዜና ፕሪቶርያ ሓቢሩ። እዚ ኣብ መበል 29 ሰሙን ናይ ጥንሳ ብመገዲ መጥባሕቲ ዝተገላገለት ኣደ ኣብ ጽቡቕ ጥዕናዊ ኩነታት ከም እትርከብ ጸብጻባት ይሕብሩ። መዝገብ ዓለማዊ ክብረ ወሰን ጊነስ ወርልድ ሪኮርድስ ነቲ ብሰብ መዚ ደቡብ ኣፍሪቃ ዝተረጋገጸ ጉዳይ ሕርሲ ናይዞም 10 ዕሸላት ይምርምር ምህላው ሓቢሩ። ኣብ ዝሓለፈ ወርሒ ግንቦት ሓንቲ ጓል ማሊ ዝኾነት ኣደ ኣብ ሞሮኮ ዝርከብ ሆስፒታል ትሽዓተ ዕሸላት ከም ዝተገላገለት ይዝከር። ፕሬዝደንት ኣሜሪካ ጆ ባይደን ኣብ ኤውሮጳ ኣብ ዝገብሮ ዘሎ ናይ ስራሕ ዑደት ሩስያ ካብ ኣዕናዊ ንጥፈታት እንተዘይተቖጢባ ጽንክር ዝበለ ሳዕቤናት ክመጻ ከም ዝኽእል ኣጠንቂቑ። ባይደን ኣብ እዋን ምምሕዳር ትራምፕ ላሕሊሑ ዝነበረ ዝምድና ኣሜሪካን መሻርኽታን ከሕይል ድሌት ከም ዘለዎ ጠቒሱ ኣሎ። ነዚ ዝዓለመ ዑደት ንምግባር ትማሊ ናብ ብሪጣንያ ከም ዝኣተወ ድማ ተገሊጹ። ምስ ቀዳማይ ሚኒስተር ቦሪስ ጆንሰን ተራኺቦም ኣብ ኣትላንቲክ ቻርተር ክሰማምዑ እዮም ተባሂሉ ኣሎ። እዚ ምስቲ ኣብ 1941 ኣብ መንጎ ቸርችልን ሩዝቨልት ዝተገብረ ውዕል ከም ዝመሳሰል ዝንገረሉ ዘሎ ስምምዕ ኣብ ሽግራት ብከላ ኣየርን ጸጥታን ከተኩር እዩ ክብል ጸብጻብ ቢቢሲ ገሊጹ። ኣብ እዋን ትራምፕ ላሕሊሑ ዝነበረ ክልቲኣዊ ዝምድናአን ኣብ ምጥንኻር ክሰርሓ ምዃነን እውን እቲ ጸብጻብ ወሲኹ ገሊጹ። ኣብዚ ን8 መዓልታት ዝጸንሐ ዑደት ጆ ባይደን ምስ ንግስቲ ኤሊሳቤት ክራኸብ ከምኡ እውን ኣብ ኣኼባ G7 ንዋዕላ ሃገራት ኪዳን ሰሜን ኣትላንቲክ ክሳተፍ እዩ። ጆ ባይደን ምስ መዘንኡ መራሒ ሩስያ ኣብ ዝህልዎ ርክብ ኣብ ሰፋሕቲ ኣገደስቲ ጉዳያት ክዝቲ ምዃኑ ዋይት ሃውስ ሓቢሩ። ገለ ካብዚ ጉዳያት ኣብ ምቁጽጻር ኣጽዋር፣ ምቕያር ክሌማ፣ ምትእትታው ሰራዊት ሩስያ ኣብ ዩክሬን፣ ከምኡ እውን መጥቃዕቲ ሳይበር ሩስያን ማእሰርቲ ተቃዋሚ መንግስቲ ሩስያ ኣሌክሲ ናቫልኒ እዩ። ምስ ሩስያ ኣብ ግጭት ክንኣቱ ድሌት የብልናን። ርጉእን ኣንፈቱ ዝፈልጥን ርክብ ክህልወና ኢና ንደሊ። እንተኾነ ግና ከምቲ ኣነጺረ ዝገልጾ ሩስያ እንድሕር ጎዳኢ ንጥፈታት ቀጺላ ጽንክር ዝበለ ሳዕቤናት ክወርዳ ምዃኑ ክትፈልጥ ይግባእ ክብል ኣጠንቂቑ። ፕሬዝደንት ኣሜሪካ ነበር ዶናልድ ትራምፕ ነቲ ፕሬዝደንት ናይጄርያ ማሙድ ቡሃሪ ኣብ ልዕሊ ትዊተር ዝወሰዶ ስጉምቲ ንኢዱ። ንባዕላቶም እከይ ተግባራት እናሃለዎም ፈረድቲ ጽቡቕን እከይን ዝገብሮም መን እዩ ክብል ትራምፕ ገሊጹ። ንሱ ንካልኦት ሃገራት እውን ኣሰር ቡሃሪ ብምስዓብ ንትዊተርን ፌስቡክን ክዓጽዋ ጻውዒት ገይሩ። ትራምፕ ንባዕሉ ድሕሪ እቲ ኣብ US ካፒቶል ዘጋጠመ ዕግርግር ካብ ፌስቡክን ትዊተርን ከም እተኣገደ ዝፍለጥ እዩ። ትራምፕ ቅድምን ድሕርን እቲ ፍጻመ ዕግርግር ዝቕስቅስ ጽሑፋት ይሰድድ ምንባሩ ብዝብል ክሲ ክልቲኣተን መርበባት ማሕበራዊ ሜድያ ካብ ኣባልነት ከም ዝገለፍኦ እየን ዝሕብራ። ሃገራውያን ጋንታታት ቮሊቦል ሰርቢያን ታይላንድን ኣብ ዘካየድኦ ዝነበራ ጸወታ ኣዒንታ ብምጭምጫም ከተናሹ ብምፍታን ብክሲ ዓሌትነት ንኽልተ ጸወታታት ተኣጊዳ። እዛ ስታንጃ ጆርጂቪች ዝተሰምየት ተጻዋቲት ናብ ካሜራ ብምቕራብ ኣዒንታ ብኣጻብዓ እናጨምተለት ከም እተራእየት፣ እዚ ድማ ካብ ተዓዘብቲ እቲ ጸወታ ዓቢ ተቓውሞ ምስዓቡ ተፈሊጡ። በዚ ድማ ሳንጃ ሃገራ ምስ ካናዳን ቤልጅምን ኣብ እትገብሮ ጸወታታት ኣይትሳተፍን እያ። ሳንጃን ፌደሬሽን ቮሊቦል ሰርቢያን በቲ ኩነታት ይቕሬታ ሓቲቶም ኣለዉ። ፌደሬሽን ሰርቢያ ልዕሊ 22,000 ዶላር ክቕጻዕ ከም እተወሰነሉ ድማ ተገሊጹ። እዚ ገንዘብ ኣብ ተጻወትቲ ጸወታ ቮሊቦል ዘሎ ርድኢት ዓሌትነት ንምልዛብ ኣብ ምስትኽኻል ክውዕል እዩ ክብል ኣህጉራዊ ፌደሬሽን ቮሊቦል ብሰሉስ ኣብ ዝሃቦ መግለጺ ሓቢሩ ኣሎ። ንሎሚ ተዳልዩ ዝነበረ መደብና እዚ ዝተኸታተልኩሞ እዩ ነይሩ። ዳግማይ ብኻልእ ትሕዝቶ ስጋዕ ንራኸብ። ሰላም ቀንዩ።